ምዕራፍ 8 ሕጅ ድማ እቲ ክንብሎ ደሊና ዘሎና እዚ ዝስዕብ እዩ ንሕናስ ኣብ ሰማያት ኣብ የማን ዝፋን ልዑል እግዚኣብሔር ዝተቐመጠ ሊቀ ካህናት ኣሎና ንሱ ኣብታ ሰብ ዘይኮነስ እግዚኣብሔር ዝተኸላ መቕደስን ድንኳን ሓቅን እዩ ዘገልግል ሊቀ ካህናት ዘበለ መባእን መስዋእትን ከቕርብ እዩ ዝሽየም ስለዚ እዚ ካህን እዚ እውን ገለ ዘይቕርቦ ክህልዎ ግዲ እዩ እምበኣርከ ኣብ ምድሪ እንተ ዚኸውንሲ ከምቲ ሕጊ ዝእዝዞ ገይሮም መባእ ዘቕርቡ ካህናት ስለ ዘለዉ ንሱ ከቶ ካህን ኣይምኾነን ነይሩ እዚኣቶም ንምስልን ጽላሎትን ናይቲ ኣብ ሰማይ ዘሎ መቕደስ ዘገልግሉ እዮም ስለዚ ኸዓ እዩ ንሙሴ ድንኳን ክገብር ክደሊ ኸሎ ኵሉ ኸምታ ኣብ እምባ ዝረአኻያ ምስሊ ጌርካ ስራሕ ዝበሎ ሕጂ ግና እታ ኢየሱስ መንጎኛ ኾይኑ ዘገልግለላ ኺዳን ካብታ ኣረጊት ዝበለጸትን ኣብ ዝበለጸ ተስፋ ዝተመስረተትን ስለ ዝኾነት እቲ ንእኡ ዝተዋህቦ ኣገልግሎት ካብቲ ናቶም ዝበለጸ እዩ እታ ቐዳመይቲ ኺዳን ኣበር እንተ ዘይርከባ እታ ኻልኣይቲ ኣይመድለየትን ነይራ ምኽንያቱ እግዚኣብሔር ነቶም ህዝቢ ኣበር ስለ ዝረኸበሎም ከምዚ ዝስዕብ በለ እንሆ ምስ ህዝቢ እስራኤልን ምስ ህዝቢ ይሁዳን ሓድሽ ኪዳን ዝኣትወለን መዓልትታት ኪመጻ እየን ይብል እግዚኣብሔር ከምታ ብኢዶም ሒዘ ካብ ምድሪ ግብፂ ዝኸውፆም ከለኹ ምስ ኣቦታቶም ዝኣተኽዎ ኺዳን ኣይኮነን ንሳቶም ብኺዳነይ ኣይጸንዑን እሞ ኣነ እውን ብኣኣቶም ምግዳስ ገደፍክዎ ይብል እግዚኣብሔር እንሆ ድሕርተን መዓልትታት እቲአን ምስ እስራኤል ዝኣትዎ ኺዳን እዚ እዩ ንሕግታተይ ኣብ እምሮኦም ከእትዎ ኣብ ልቦም እውን ክጽሕፎ እየ ኣነ ኣምላኽ ክኾኖም እየ ንሳቶም እውን ህዝቢ ክኾኑኒ እዮም ይብል እግዚኣብሔር ካብ ንእሽቶኦም ክሳዕ ዓብዪኦም ኪፈልጡኒ ስለ ዝኾኑ ንእግዚኣብሔር ፍለጦ ኢሉ ነፍሲ ወከፍ ንወዲ ዓዱ ኣይኪምህሮን እዩ ወይ ከዓ ነፍሲ ወከፍ ንሓዉ ኣይኪነግሮምን እዩ ከመይ ንኽፍኣቶም ክምሕር እየ ንሓጢኣቶም እውን ድሕርዚ ኣይክዝክሮን እየ ነዚ ኺዳን እዚ ሓድሽ ኢሉ ብምጽውዑ ነቲ ቐዳማይ ኣረጊት ገበሮ እቲ ዝኣረገን ዝበለየን ከዓ ቐልጢፉ ጠፍኣይ እዩ